ምዕራፍ 41 ንድኻ ዝሓልየሉ ብፁዕ እዩ። እግዚአብሔር በመዓልቲ መከራ የናግፎ፣ እግዚአብሔር ይሕልዎ ብሕይወት እውን የንብሮ። ንሱ ኣብ ምድሪ ብፁዕ ይኸውን፣ ናብ ፍቓድ ጸላእቱ ኣይተሕልፎን ኢኻ። ኣብ መደቀሲ ድናስዮ ኸሎ እግዚአብሔር ይድግፎ፣ ንስኻ ብሕማሙ ንብዘላ ዓራቱ ተንጽፈሉ። ጐይታየ በዲለካየ እሞ መሓረኒ፣ ንነፍሰይ ኣሕውያ በልኩ። ጸላእተይ መዓዝኮም ክመውት፣ መዓዝሲ ስሙ ኽጠፊ እዩ ኢሎም ብኣይ ክፉእ ይዛረቡ ኣለዉ። ሓደ እንተበጽሓኒ ብልግሚ ይዛረብ፣ ኣብ ልቡ ክፍኣት ይእክብ፣ ምስ ወፀ ይዛረቦ። ኩሎም ጸላእተይ ብኣይ ንሓድሕዶም ይሕሸኽሽኹ። ግብሪ እከይ ጠቢቕዎ ኣሎ፣ በጢሉ እሞ ከቶ ኣይክትንስእን እዩ እናበሉ ብኣይ ክፉእ ይምህዙ ኣለዉ። እወ እቲ ዝእመኖ እንጌራይ ዝበልዐ ፈታውየ እኳ ሸኾናኡ ኣልዓለለይ። ንስኻ ግና ጐይታየ መሓረኒ፣ ክፈድዮም ከኣ ኣተንሳእኒ። ጸላእየይ እንተዘይተዓወተለይ በዚ ንስኻ ከም ዝባህካኒ እፈልጥ ኣለኹ። መዓይሲ ብንጽሕናይ ትድግፈኒ፣ ኣብ ቅድሚ ገጽካ ኸኣ ንዘለዓለም ተንብረኒ ኣለኻ። እግዚአብሔር ኣምላኽ እስራኤል ካብ ዘለዓለም ንዘለዓለም ይባርኽ። ኣሜን ኣሜን። ምዕራፍ 42 እራብ ናብ ዓይኒ ማያት ከም እትናፍቕ ከምኡ ኸኣ ነፍሰይ ናባኻ ወኣምላኽ ትናፍቕ ኣላ። ነፍሰይ ንኣምላኽ ነቲ ሕያው ኣምላኽ ትጸምዕ ኣላ። መዓዝኩም ክመጽእ ኣብ ቅድሚ ገጽ ኣምላኽሲ ክቐውመ ኩሉ ጊዜ ኣምላኽ ከኣበይ ኣሎ ክብሉ ንኸለዉ ለይትን መዓልትን ነብዓተይ ተቐለብኩ። ኣነ ምስ ብዙሓት ምስቶም ብድምፂ እልልታን ምስጋናን በዓል ዘብዕሉ ሕዝቢ ኸይደ ናብ ቤት ኣምላኽ መርሖም ከም ዝነበርኩ እናዘከርኩ ነፍሰይ ኣብ ውሽጠይ ፈሰሰት። ነፍሰየ ንምንታይ ትጉሂ? ንምንታይሲ ኣብ ውሽጠይ ትህውኽና ኣለኺ? ስለ ምድሓን ገጹ ገና ኸመስጉነየ እሞ ተስፋኺ ኣብ ኣምላኽ ግበሪ። ወኣምላኸይ ነፍሰይ ኣብ ውሽጠይ ተጐህላ። ስለዚ ኸኣ ካብ ምድሪ ዮርዳኖስ፣ ካብ ኣኽራን ሄርሞን፣ ካብ ዝባን ሚሳን እዝክረካ ኣለኹ። ብድሃይ መንጫዕጫዕታኻ መዓሙቕ ንመዓሙቕ ይጽውዖ። ሸምቦባታትካን ማዕበላትካን ዘበለ ብልዕሊ ሓለፈ። እግዚአብሔር ለውሃቱ ብመዓልቲ ይሰድድ፣ ብለይቲ ድማ መዝሙሩ ምሳይ ኣሎ። ንኣምላኽ ሕይወተይ እውን እልምን። ኣነ ንኣምላኽ ከውሐይ ንምንታይ ኢኻ ዝረሳዕካኒ? ንምንታይ ከ ብሰሪ ጥቕዓት ጸላኢ እናሓዘንኩ ዝኸይድ እብሎ ኣለኹ። ኩሉ መዓልቲ ኣምላኽ ከኣበይ ኣሎ እናበሉ ተጻረርተይ ኣዕጽምተይ ከም ዝቕጥቀጥ ገይሮም ይጸርፉኒ። ነፍሰየ ንምንታይ ትጉሂ? ንምንታይሲ ኣብ ውሽጠይ ትህውኽኒ ኣለኺ? ንምድሓን ገጸይን ኣምላኸይን ገና ኸመስግኖየ እሞ ተስፋኺ ኣብ ኣምላኽ ግበሪ። ምዕራፍ 43 ወኣምላኽ በይነለይ፣ ምስቲ ምሕረት ዘይብሉ ሕዝቢ ተማጐተለይ። ካብ ሓሳውን ዓማፅን ሰባት ድሕነኒ። ኣምላኽ ሓይለይ ንስኻ ኢኻ እሞ ስለምንታይ ደርቤኻኒ? ስለምንታይ ከ ብሰሪ ጥቕዓት ጸላኢ እናሓዘንኩ እኸይድ ኣለኹ? ብርሃንካን ሓቅኻን ለኣኽ ንሳተን ይምርሓኒ። ናብ ቅድስቲ ኸረንካን ናብ ማሕደራታን የብጽሓኒ። ሽዑ ናብ መሰዊኢ ኣምላኽ ናብ ኣምላኽ ደስታይን ታሕጓሰይን ከኣቱየ። ወኣምላኽ ኣምላኸየ ብበገና ኸመስግነከ እየ። ነፍሰይ ስለምንታይ ትጉዪ? ስለምንታይሲ ኣብ ውሽጠይ ትህውኽና ኣለኺ? ንምድሓን ገጸይን ኣምላኸይን ገና ኸመስጉነየ እሞ ተስፋኺ ኣብ ኣምላኽ ግበሪ።
ምዕራፍ 44 ኣምላኽ እቲ ቀደም ብዘበናቶም ዝገበርካዮ ግብርስ ኣቦታትና ኣዘንትዮሙልና በእዛና ሰሚዕናዮ። ብሂግካዮም ነበርካ እሞ ብየማናይ ኢድካን ቅልጽምካን ብብርሃን ገጽካን እዮም እምበር ብሰይፎምሲ ነታ ሃገር ኣይወረስዎን። ብቕልጽሞም እውን ኣይደሓኑን እሞ ንሕዛብ ብኢድካ ሰጊግካ ንኣታቶም ትኸልካ፣ ንሕዝብታት ኣጥፊእካ ንኣታቶም ኣጥፋሕካ። ወኣምላኽ ንስኻ ንጉሴ ኢኻ፣ መድሓኒ ያዕቆብ ኣዝዝ። ብቐስተይ ኣይኮንኩን ዝውከል ሰይፈይ እውን ኣይከድሕነምንን እሞ ነተጻረርትና ብኣኻ ኢና ነውድቖም፣ ነተቃውምትና እውን ብስምካ ኢና ንረግጾም። ካብ ተጻረርትና ዘድሓንካና ንጸላእትና እውን ዘሕፈርካዮምሲ ንስኻ ኢኻ። ኩሉ መዓልቲ ብኣምላኽ ንሕበን፣ ስምካ እውን ንዘለዓለም ነመስግን። ሕጂ ግና ደርቢኻና ኣሕፊርካና እውን ምስ ሰራዊትና ድማ ኣይትወፅእን ኣለኻ። ካብ ተጻራሪ ኣምለስካና፣ ጸላእትና እውን ዘመቱና ከም ኣባጊዕ ክንብላዕ ኣሕሊፍካ ሃብካና፣ ኣብ ኣሕዛብ እውን ፋሕ ኣበልካና። ንሕዝብኻ ብኸምኡ ሸጥካ ብዋግኡ ኣይረባሕካን። ንጐረባብትና መጻረፊ ኣብ ዙርያና ንዝነብሩ ኸዓ መባለቲኦምን መላገጺኦምን ገበርካና። ኣብ ማእከል ኣሕዛብ መመሰሊ፣ ኣብ ማእከል ሕዝብታት ርእሶም መነቕነቕ ገበርካና። ሓሳረይ ምሉእ መዓልቲ ኣብ ቅድመይ እዩ። ብሰሪ ድምፂ እትጸረፍን ሓማይን፣ ብሰሪ ጸላእን ፈድሕነን ሕፍረት ገጸይ ሸፊኑን ኣሎ። እዚ ኹሉ በጽሓና ግናኸ ኣይረሳዕናካን፣ ኪዳንካ እውን ኣይጠለምናን። ኣብ ቦታ ገበላት ቅጥቂጥካና፣ ብጽላሎት ሞት እውን ኣጐልቢብካና ክነስኻስ ልብና ንድሕሪት ኣይተመልስን። ስጉምትና እውን ካብ መገድኻ ኣይክለስን። ስም ኣምላኽና ረሲዕና ኣእዳውና ናብ ጓና ኣምላኽ ዘርጊሕና እንተንኸውንሲ ኣምላኽ ንምስጢራት ልቢ ይፈልጥ እዩ እሞ ነዚ ዶ ኣይምመርመሮን ነይሩ? ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ መሓረቲ እውን ተቖጸርና። ጐይታየ ተበራበርባ ንምንታይ ከተድቅስ? እረ ንቓሕ ንሓዋሩ ኣይትደርብየና። ንምንታይ ከገጽካ እትኽውል? መከራናን ጸበባና ንትርስእ። ነፍስና ናብ ሓመድ ደኒና፣ ስጋና ኣብ ምድሪ ጠቢቑ እሞ ንረድኤትና ተንስእ። ምእንቲ ሳልኻ እውን ኣድሕነና። ምዕራፍ 45 ካብ ልበይ ጽቡቕ ነገር ይገንፈል፣ ድርሳናተይ ንንጉስ እዩ እብል። ልሳነይ ከም ብርዒ ቕልጡፍ ጸሓፍ እያ። ካብ ደቂ ሰብ ንስኻ ትጽብቕ፣ ውቃበ ኣብ ከናፍርካ ፈሰሰ። ስለዚ ኣምላኽ ንዘለዓለም ባረኸታ። ኣታይ ጅግና ሰይፍኻ ኣብ ሕቖኻ ዕጠቕ፣ ክብርኻን ግርማኻን ልበስ። ምእንተ ሓቅን ገርህነትን ጽድቅን ብግርማኻ ውፃእ። የማነይቲ ኢድካ እውን ዘፍርህ ነገር ክትምህረታ እያ። ፍላጻታትካ በላሕቲ እየን፣ ኣብ ልቢ ጸላእቲ ንጉስ ይኣትዋ። ሕዝብታት ኣብ ትሕቲኻ ይወድቁ። ወኣምላኽ ዝፋንካ ንዘለዓለም ዓለም እዩ። ዘንጊ መንግሥትኻ እውን ዘንጊ ቕንዕና እያ። ጽድቂ ትፈቱ፣ ረሲእነት ትጸልእ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይተሓጐስ ቀብኣካ። ኣልባስካ ኵሉ ክርበን ዓልወን ዝባድን ይጨኑ። ኣብ ኣዳራሽ ስኒ ሕርማዝ እውን በገናታት ባህ የብለካ ኣሎ። ኣዋልድ ነገሥታት ኣብ ማእከል እተን ክቡራት ኣንስትኻ እየን። እታ ንግሥቲ ብወርቂ ኦፊር ተሰሊማ ኣብ የማንካ ትቖውም ኣላ። ጓለየ ስምዒ፣ ረኣይ እውን እዝንኽኻ ኣድነኒ። ሕዝብኽን ቤት ኣቦኽን ረሲዒ። ንጉስ ንውብነትኪ ይብህጎ፣ ንሱ ጐይታኺ እሞ ስገድሉ። ጓል ጢሮስን ናይ ሕዝቢ ሃብታማትን ገጸ በረኸት ሒዞም መጐስካ ክደልዩ እዮም። ጓል ንጉስ ኣብ ውሽጢ ኲለንትናኣ ኽብርት እያ። ክዳውንታ ወርቀ ዘቦ እዩ። ዝምጕርጕር ክዳን ተኸዲና
ናብ ንጉሥ ከእትውዋ ብድሕሪኣ ኣዳኖታታ ደናገል ናባኻ ክወስድወን እዮም። ብሓጎስን እልልታን ተዓጂበን ክመጻ ናብ ኣዳራሽ ንጉሥ ከኣትዋየን። ውሉድካ ኣብ ክንዲ ኣቦታትካ ክኾኑ ኣብ ብዘላ ምድሪ እውን መሳፍንቲ ክትገብሮም ኢኻ። ካብ ወለዶ ንወለዶ ንስምካ ኸዘክሮ እየ። ስለዚ ህዝብታት ንዘለዓለም ከመስግኑኻ። ምዕራፍ 46 ኣምላኽ ንኣና ምዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት ኣኽራን ኣብ ማዕሙቕ ባሕሪ እንተተናወጹ ማያቱ እንተሃመመን እንተዓፈረን ኣኽራን ብነድሮም እንተኣንቀጥቀጡ ንሕናስ ኣይንፈርህን ኢና። ወሓይዙ ንኸተማ ኣምላኽ ነታ ቅድስቲ ቦታ ማሕደርቲ ልዑል ዝሕጉስ ስርባ ኣሎ። ኣምላኽ ኣብ ማእከል ኣሎ ኣይክትናወጽን እየ። ክወዲሕ ከሎ ኣምላኽ ክረድኣ እዩ። ኣሕዛብ ጫው በሉ፣ መንግሥታት ተናወጹ። ድምፁ ኣስምዐ፣ ምድሪ መኸኸት። ጐይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ንግብርታት እግዚኣብሔር ነቲ ኣብ ምድሪ ዝገበሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኹናት ይቐራስሙ። ንሰረገላታት ብሓዊ የንድዶ። ህድእ በሉ እሞ ኣነ ኣምላኽ ምዃነ ያስተብህሉ። ኣብ ማእከል ኣሕዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጐይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ምዕራፍ 47 ኣቱም ኣሕዛብ ኩልኹም ኣእዳውኩም ኣጣቕዑ፣ ንኣምላኽ ብድምፂ ሓጎስ እልል በሉሉ። ልዑል እግዚኣብሔር ዘፍርህ እሞ ኣብ ብዘላ ምድሪ ዓብ ንጉሥ እዩ። ንሱ ንሕዝብታት ኣብ ትሕቴና ንሕዛብ ከኣ ኣብ ትሕቲ ኣእዳርና የግዝኦም። ንኽብሪ ያዕቆብ ፈታዊኡ ርስትና ክኾነና ይሓርየልና። ኣምላኽ ብእልልታ እግዚኣብሔር ብዳሃይ መለኸት ደየበ። ምስጋና ኣምላኽ ዘምሩ ዘምሩ፣ ምስጋና ንጉሥና ዘምሩ ዘምሩ። ኣምላኽ ንጉሥ ኩላ ምድሪ እሞ መዝሙር ምስጋና ዘምሩሉ። ኣምላኽ ኣብ ኣሕዛብ ነጊሱ፣ ኣምላኽ ኣብታ ቅድስቲ ዙፋኑ ይቕመጥ። መሳፍንቲ ኣሕዛብሲ ሕዝቢ ኣምላኽ ኣብርሃም ክኾኑ ይእከቡ ኣለዉ። ዋልታታት ምድሪ ናይ ኣምላኽ እዩ እሞ ንሱ ኣዝዩ ልዕል በለ። ምዕራፍ 48 ኣብ ከተማ ኣምላኽና ኣብታ ቅድስቲ ኸረኑ እግዚኣብሔር ዓብይን ኣዝዩ ምስጉንን እዩ። ከረን ጽዮን ኣብ ወገን ሰሜን ከተማ ተዓብ ንጉሥ ሓጐስ ኩላ ምድሪ ብውበታ ልዕል ትብል። ኣምላኽ ኣብ ኣዳራሻታ እምባ ምዃኑ ፍሉጥ እዩ። እንሆ ነገሥታት ተኣከቡ፣ ሓቢሮም ሓለፉ። ርእዮም ተደነቑ፣ ተሸቢሮም ሓደሙ። ኣብኡ ከምቲ ጻዕሪ ናይ ትሓርስ ሰበይቲ ምንቅጥቃጥ ሓዞም። ንስኻ ንመራኽብ ተርሲስ ብንፋስ ምብራቕ ትሰባብረን። ከምቲ ዝሰማዕናዮ ኣብ ከተማ ቦይታ ሰራዊት ኣብታ ከተማ ኣምላኽና ከምኡ ርኤና። ኣምላኽ ንዘለዓለም ከጽንዓ እዩ። ወኣምላኽ ኣብ ውሽጢ መቕደስካ ንሳህልኻ ሓሰርናዮ። ወኣምላኽ ከምቲ ስምካ ከምኡ ምስጋናኻ ክሳዕ ወሰን ምድሪ እዩ። የማነይቲ ኢድካ ጽድቂ መሊኣ ኣላ። ብፍርድታትካ ኸረን ጽዮን ትሕጐስ፣ ኣወልድ ይሁዳ እልል ይብላ። ንጽዮን ዙርዋ፣ ብዙርያ ተመላለሱ፣ ግንብታት ኣቝጸሩ። ንዝመጽእ ወለዶ ኽትነግሩስ ቅጽርታታ ኣስተብህሉ፣ ኣዳራሻታ ኣስተውዕሉ። እዚ ኣምላኽ እዚ ንዘለዓለም ዓለም ኣምላኽና እዩ እሞ ንሱ ክሳዕ ሞት ክመርሐና እዩ። ምዕራፍ 49 ኩልኹም ኣሕዛብ እዚ ስምዑ፣ ኣቱም ኣብ ዓለም እትነብሩ ኩልኹም ሕሱራትን ክቡራትን
ሃብታማትን ድኻታትን ሓቢርኩም ጽንበሉ ኣፈይ ጥበብ ይዛረብ ሓሳብ ልበይ ከዓ ናይ ምስትውዓል እዩ እዝነይ ናብ ምስላታት እድንን ስውር ፍልጠተይውን ብበገና እገለጽ ኣለኹ እከይቶም ዝረግጹኒ ክኸበኒ ኸሎ ብመዓልቲ ጸገማ ንምንታይ ዝፈርህ እቶም ኣብ ገንዘቦም ዝውከሉ ብብዝሒ ሃብቶም ከዓ ዝምክሑ ዘለውስ ንሓዋሩ ኽነብር ጥፍኣት እውን ከይርኢ ሓደ እኳ ንሓዊ ዝብጀዎ ጋር ነፍሲ ንኣምላኽ ዝህበሉ የልቦም ጋር ነፍሶም ክቡር ንዘለኣለም ከዓ ተሪፉ እዩ ጠቢባን ከም ዝሞቱ ዓሻን ደንቆሮም ሓቢሮም ከም ዝጠፍኡ ገንዘቦም ድማ ንኻልኦት ከም ዝሓድግሎምሲ ክርኢ ደኣ እዩ ኣባይቶም ንዘለኣለም መሓድሮም ካብ ወለዶ ንወለዶ ከም ዝነብር ውሽጣዊ ሓሳቦም እዩ ንምድሮም በብስሞም ይሰምይዎ ኣለዉ ግናኸ ሰብ ነተን ዝጠፍኣ እንስሳ እዩ ዝመስል ከቢር እኳ እንተሎ ኣይነብረን እዩ እዛ መገዶምሲ ዕሽነቶም እያ ድሕሪኦም ዝመጹውን ነባህሎም ይሰምርዎ ከም ኣባጊዕ ኣብ ሲኦል ይነብሩ ሞት ይጓስዮም ንጉሆ ቁኑዓት ይገዝእዎም ውቃቢኦም ኣብ ሲኦል ይጠፍእ ማሕደር እውን የብሎምን ኣምላኽ ግና ክቕበለኒ እሞ ንሱ ንነፍሰይ ካብ ኢድ ሲኦል ከናግፋ እዩ ሰብ እንተሃብተመ ክብረት ቤቱ እንተበዝሐ ኣይትፍራሕ ክብሩ ኣስኣሰሩ ኣይወርድን እዩ እሞ ምስ ዝመውት ገለ እኳ ኣይማላእን ሽሑካ ብሂወቱ ነፍሱ እንተኣመስገነ ንርእስኻ ሰናይ እንተገበርካላ ሰባት እውን እንተነኣዱኻ ንስኻስ ናብቶም ከቶ ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ ምስትውዓል ዘይብሉ ሰብ ብኽብሩ እኳ ነተን ዝጠፍኣ እንስሳ እዩ ዝመስል ምዕራፍ 50 እቲ ስልጡን ኣምላኽ እግዚኣብሔር ተዛረበ ካብ ምብራቕ ፀሓይ ክሳዕ ምዕራባ ንምድሪ ጸዋዓ ካብ ጽዮን እታ ፍጻሜ መልክዕ ኣምላኽ ደመቐ ኣምላኽና ይመጽእ ስቕ ድማ ኣይብልን ኣብ ቅድሚኡ ዝባልዕ ሓዊ ኣሎ ህቦብላ ንፋስ እውን ይኸቦ ንሱ ንህዝቡ ምእንቲ ክፈርድሲ ነቶም ብመስዋእቲ ገይሮም ንሳይ ኪዳን ዝኣተዉ ቅዱሳነይ ኣክቡ ለይሉ ንሰማያት ኣብ ላዕልን ንምድርን ይጽውዕ ኣሎ ኣምላኽሲ ፈራዲ እዩ እሞ ሰማያት ጽድቁ ይነግሩ ኣታ ህዝበይ ኣነ ክዛረብሲ ስማዕ ኣታ እስራኤል ኣነ ክምስክር እየ ኣነ ኣምላኽሲ ኣምላኽካ እየ ብዛዕባ መስዋእትታትካ ኣይወቕሰካን መስዋእትታት ምሕራርካ ኸኣ ኩሉ ጊዜ ኣብ ቅድመ እዩ ኩሎም እንስሳ በረኻን ኣብ ኣሻሕ ኣኽራን ዘለዋ ኸብትን ናተየን ንኹለን ኣዕዋፍ ኣኽራን ፈልጠን ኣብ ምድሪ ዝዋሳወስ ከኣ ንሳዩ ዘሎ እሞ ኣነ ካብ ገዛኻ ዝረባዓት ካብ ደንቤኻ እውን ዲቤላታት ኣይወስደን ምድርን ምልኣታን ናተያ እሞ እንተ ዝጠም እኳ ኣይምነገርኩኻን ኣነ ዶ ስጋ ዝረባዓት እበልዕ ደም ዲቤላታትሲ እሰትየ መስዋእቲ ምስጋና ንኣምላኽ ሰውእ ኣሉ መብጻዕኻ እውን ልልዑል ሃቦ ብመዓልቲ ጸበባ ድማ ጸዋዓኒ ኣነ ኽናግፈከ እየ ንስኻ እውን ከተኽብረኒ ኢኻ ንረሲእ ግና ኣምላኽ ይብሎ ኣታ ተግሳጸይ እትጸልእ ቃላተይ እውን ንድሕሪኻ እትድርብስ ከመይ ጌርካ ኢኻ ስርዓታተይ እትነግር ንኺዳነይ እውን ብኣፍካ እተውስኦ ሰራቕ ምስ ርኤኻ ምስኡ ሓበርካ ክፍልኻ እውን ምስ ኣመንዝራታት ነበረ ኣፍካ ንኽፉእ ፈኖኻዮ መልሓስካ እውን ጥበራ ትፍሕስ ተቐሚጥካ ንሓውኻ ተሓምዮ ንወድኖኻ እውን ተነውሮ ኣለኻ እዚ እናገበርካስ ኣነ ስቕ በልኩልካ ከመኻ ዝኾንኩ መሲልካ ኢኻ ግናኸ ኣነ ክግስጸካ ንሓጢኣትካ ኣብ ቅድሚ ኣዒንትኻ ከኦሞ እየ ኣቱም ንኣምላኽ እትርስዕዎ ኣነ ኸይሰላልዓኩም እሞ
ዘናግፈኩም ከይትስእኑስ ነዚ ኣስተብህልዎ መስዋዕቲ ምስጋና ዝስውኣለይ የኽብረኒ ነቲ ብመገዱ ዝጥንቀቕ ከዓ መድሓን ኣምላኽ ከርእዮ እየ